ስለምንታይ እም ተጻወቲ ኩዕሶ እግሪ ኣብ ንኡስ ዕድሚኦም ኣቦታት ዝኾኖም እንግሊዛዊ ራሒም ስተርሊን ወዲ 18 ዓመት እንከሎ እዩ ኣቦ ቆልዓ ኮይኖም ብራዚላዊ ነይማር ወዲ 19 ዓመት እንከሎ እዩ ንወዲ ወሊድዎም ኣብ ዝበዝሓ ምዕቡላት ሃገራት ሰብኣይ ቆልዓ ዝወልደሉ ዕድመ 33 ምዃኑ ዳታታት ይገልጽ እዩ ዝበዝሑ ተጻወቲ ኩዕሶ እግሪ ግን ቅድሚ 20 ዓመት ምምልኦምን ኣብ ፈለማ 20ታት ኣብ ዘሎ ዕድሚኦምን እዮም ቆልዑ ክወልዱ ዝረኣዩ ስለምንታይ ይኸውን ሓደ ርቋሒ ክኸውን ይኽእል እዩ እዚ ሕጂ ክኢላታት ዝሃብዎ መፅናዕታዊ ሓበሬታ ተፃወቲ ኩዕሶ እግሪ ደንጉዮም ተባሂሎም ደቂ 13 ዓመት ምስኮን እዮም ናብ ኮሌጃት ክለባት ማለት ናብ ደረጃ ፕሮፌሽናል ዘሰጋግሮም ቤት ትምህርቲ ዝጥርነፉ ኣብቲ ቤት ትምህርቲ ካብ ዝወግሕ ክሳብ ዝመስእ ምስ ኩዕሶ እግሪ ዝተሓሓዝ ትምህርቲ ጥራይ እናቐሰሙ ነቲ ካልእ መንእሰይ ዘሕልፎ ኖርማል ሂወት ስኢኖም እዮም ዝጓዓዙ እቶም ዝቐልጠፈ ምዕባለ ዝረኣዩ ደቂ 16 ዓመት ምስ ኮኑ ናይ ፕሮፌሽናል ኮንትራት ይፍርሞም ከም መበገሲ ድማ ክፍሊቶም ንሶሙን ካብ 5 ክሳብ $10,000 ይበፅሕ ኣብዚ ዕድመ ክፍሊቶም ማዕረ ኣቦ ወንበር ናይ ሓደ ዓብዪ ኩባንያ ክረኽቡ ይዋቑ ኣለዉ ማለት እዩ ናብ ዓባይ ጋንታ ምስ ተሰጋገሩ ማለት ካብ ቤት ትምህርቲ ተመሪቆ ምስ ወፁ ናብቲ ኖርማል ሂወት ክምለሱ እንከለዉ መብዛሕትኦም ናብቲ ደቂ 13 ዓመት እንከለዉ ዝሓደግዎ ገዛ ዘይኮኑ ብሚልዮናት ናብ ዝዕድግዎ መጋየፂ ገዛውቲ ክነብርኦም ዝጅምሩ እታ ቀዳመይቲ ዝገብርዋ ድማ ምልኩዓት ደቂ ኣንስትዮ ብዕርክነት ምዛር እዩ ጁልያን ጃፔር ዝተባህለት ኣብ ምሕደራ ስፖርት ንነዊሕ ዓመታት ዝሰርሐት ኣብ 2016 ነዛ ኣርእስቲ መልኪታ ብዘካየደቶ መፅናዕቲ እቲ ቀዳማይ ምኽንያት ናይ ዝሓቶ ካብ ንእስነቶም ካብ ስድራ ቤቶም ተፈልዮም ዝቕመጡ ምዃኖም እዩ ትብል ፕሮፌሽናል ተፃወቲ 20 ዓመቶም ከይመልኡ እንከለዉ ከምዚ ዝግለጽ ዘሎ ሰሙናዊ ኣሽሓት እናረኸቡን ዘግየፀ ገዛን ምስ ወነኑ ከምቲ ዝበዝሐ መንእሰይ ንመርዓ ብሕፅረት ገንዘብ ዝፈርሆን ከይፈተወ ዓርኪ ወይ ሰበይቲ ከይገበረ ዝምርሾ ዝኸዱሉ ምኽንያት የብሎምን በዚ ድማ ቅልጥፍ ኢሎም ኣዕሩኽ ይሕዙ ይሕፀዩ ወይ ይምርዓዉ ምስ ጓል ካብ ቀረቡ ድማ ውላድ ክመፅእ ባህርያዊ ስለ ዝኾነ ኣብ ንኡስ ዕድሚኦም ኣቦታት ኮይኖም ሂወቶም ክመርሑ ይጅምሩ ሜሲ ሓደ ኣብነት ናይ እዚኦም እዩ ምስታ ካብ ግዜ ቁልዕነቱ ዝፈልጣ ኣንቶኔላ ገና ኣብ ንኡስ ዕድሚ እዩ ዕርክነት ጀሚሩ ሜሲ ጥራይ ዘይኮነ ወልኮት ሎሪስ ማትዊድን ራምስን እውን ኣብ ተመሳሳሊ ዕድመ ናይ ሜሲዮም ዕርክነት ጀሚሮም ቦሪስ ሳርሊክ ዝተባህለ ክኢላ ስነ ልቦና ኩሉ ሰብ ዝርስዖ ሓደ ነገር ኣሎ ይብል ኩሉ ሰብ ዘይግንዘቦ እዞም ተፃወቲ ብቕዓቶም ምስ ውልቃዊ ሂወቶም ይተሓሓዝ እዩ ኣብ ገዝኡ ቅሱን ሂወት ዘለዎ ተፃወታይ ዓቕሙን ክእለቱን ኣብ ሜዳ ከንፀባርቕ ኣይፅገምን እዩ በንጻሩ እቲ ርጉእ ውልቃዊ ሂወት ዘይብሉ ተፃወታይ ኣብ ሜዳ ነፍሱ ክገልጽ ይፅገም እዩ ክብል ተፃወቲ ኣብ ዕርክነትን ሓዳርን ክፅመዱ ሓጋዚ ምዃኑ የብርህን ካብ ሓዳርን ዕርክነትን ብዝያዳ ኣብ ቦታት ምስ ኮኑ ድማ ሓላፍነታውያን ሰባት ንክኾኑ ከም ዝድረኾም ድማ ይዛርብ ሓደ ኣቦ ዝኾነ ሰብ ኣብ ርእስቲ ዝፈጥረሉ ዕግበትን ርግኣትን ሓላፍነታዊ ሰብ ናይ ምዃን ተኽእሎ እውን ስለ ዘለዎ ተፃወቲ ኣብ ቦታት ምስ ዝኾኑ ንውልቆምን ጋንታታቶምን ብረብሓዩ ዝረአ ይብል መፅናዕቱ ጁልያን ጃፐርት ድማ ደቆም ዝሓቅፉ ተፃወቲ ኣብ ገዛን ጋንታታቶምን ከም ሰብኡትዮም ዝዋስኡ ትብል እዚ ድማ ንክለባቶም ውን ረብሓ ምዃኑ ትውስኽ ኣካፋሊ ኣርሰናልን ማንቸስተር ሲቲን ዝነበረ ፈረንሳዊ ሰሚር ናስሪ ካብቶም ብሕማቕ ባህርያቶም ዝልለዩ ተፃወቲ ነይሩ ቆልዓ ምስ ሓቆፈ ዝሃቦ መግለፂ ካብ ሎሚ ንድሓር ኣብ ሜዳ ይኹን ካብ ሜዳ ወፃኢ ሕማቕ ነገር ክፍፅም ኣይደልን እየ ወደይ ልቢ ገይሩ ከገናዝብ ምስ ጀመረ ናይ ኣቦኡ ሕማቕ ታሪክ ብድሕሪት ክፀንሖ ኣይደልን እየ ክብል ተሰሚዑ ነይሩ ሓላፍነታዊ ክኸውን ከም ዝደሊ እዩ ዝገለፀ ብዘይገድስ ድሌቱን ተግባራቱን ተገጣጢሙሉ ድዩ ክለባት እውን እንተኾነ ተፃወተን ሓዳር ገይሮም ቆልዑ ወሊዶም ክነብሩ እየን ዝመርፃ ካብ ዝበለፁ ኣሰልጠንቲ ብምዃን ዝሓለፈ ሰር ኣሌክስ ፈርጉሰን ብንጹር ተፃወቱ ሓዳር ክገብሩ ከም ዝድግፎ ደጋጊሙ ይገሊጹ ተፃወተይ ክምርዓዉ ከለዉ እዩ ደስ ዝብለኒ ንኣሽትዮም ጽቡቓት እዮም ኣብዚ ግዜ ንሓንጎሎም እትዕርፍ ሓንቲ ተዘይሒዞም ጽቡቕ ኣይኮነን ክብል እውን ገሊጹ ነይሩ ኣብ መደምደምታ ተፃወቲ ኩዕሶ እግሪ ብዝረኽብዎ መጠኑ ዝሓለፉ ኣታዊ ሂወቶም ካብቲ ካልእ ሕብረተሰብ ዝተፈለየ ካብ ኮነ ኣብ ንኡስ ዕድሚኦም ካብቲኣ ናብቲኣ ከይበሉ ክዕቅቦኦም ዝኽእላ እተን ገና ብንኣሽቶኦም ዝፅግዕኦም ገራዚየን እንተ ነፊዐን ብፅቡቕ ናብ ሓዳር ብምእታው ኣብቲ ፕሮፌሽናል ጉዕዞኦም ሓገዝ ይህልወን እንተ ዘይሓጊዘንኦም ድማ እናተባእሱ ከም ካምቻ እናቀያየሩን ከይተረድኦም
بغعاتهم عند الهيسو كابز العالم مدرخات زيتا أليو وحدات يكونون حدا أبقال إسراح زنة إفساب حدار كيقبر زدنوي أمخنياتات قنزب كيقبرن نحيز وزلو سراح ويتمهرتي كعبن كخون يغيليوم تسعودتقن تمرتي كعصو ودي أمز مرقو لعدمه أسر تشدشتين نابتع بمدرخ ساقيروم قنزب مقبار زجمرو لدما شعن شعيوم سلازي نمنتاين حدار يتبايوام أزي منالبات ميتي ميتاويت زيك قلتون كابز مقدوات أي زيك كرو تسعودتي يلون ماري تايكونان ببزحي انتر أوسيد كاكن أبتحت زمس مريم اتهم زبازحهم.